ናይ ሎሚ ትሕዝቶ መደብና ፍኖተ ህይወት ካብ ኣስመራ ውፅእ ኢሉ ኣብ ከባቢ ሓጋዝ ዝርከብ ኩነታት እያ ዳሂስታትልና ዘላ። ነፍሲ ወከፍ ሰብ ኣብ ህይወቱ ዝተፈላለዩ ፀገማት ከጋጥሞ ይኽእል እዩ። እቲ ክብደቱ ብዘየገድስ ኣብ ነፍሲ ወከፍ ህይወት ሰብ ድማ፣ ብኸመይ ንዕኡ ክንሓልፎን ብኸመይ ንዕኡ ክንሰግሮን እንኽእል ብዝብል ብልሓት ኢና መዓልታዊ ህይወትና እነካይዶ ወይ ድማ እነሰላስሎ። ኣብ ገለ ግን ካብቲ ንቡር ወፃኢ ዝኾነ ፀገም የጋጥም እሞ ኣብ ጉዕዞ ህይወት ድማ ፍልይ ዝበለ ክብደት ዘለዎ ፀገም የጋጥም። እንተኾነ ግን ነዚ በዲሆም ወይ ድማ ነዚ ስዒሮም ክወፁ ዝኽኣሉ ድማ ኣብ ዝለዓለ ደረጃ ኣብ ዓወት ክበሃል ዝከኣል ደረጃ ዝበፅሑ ድማ ውሑዳት ኣይኮኑን። ንሎሚ ኣብ ሓጋዝ ዝርከብ መንእሰይ ዝነበሮ ፀገም በዲሁ ኣብ ዝለዓለ ደረጃ ክበፅሕ ክኢሉ ዘሎ መምህር እያ ክተላለየና መሪፃ ዘላ። ሜሪ ኣማኑኤል ኣዳልያቶላ ኣብኡ ከስክረኩም እየ፣ ተከታተላ። ኣብ ሓንቲ ኣብ ንኡስ ዞባ ሓጋዝ ካብ ዝርከባ ገጠራት ዝኾነት ምምሕዳር ዓዲ ፋካይ ዝቕመጥ መሓመድ መሓመድ ዓሊ ዝበሃል ንቆላሕታና ዝሰሓበ መንእሰይ ጎኒፍና ንኽትኣምኖ ዘጸግም። መሓመድ ገና ኣብ ከርሲ ወላዲቱ እንከሎ እዩ ጸገም ኣጋጢምዎ። እዚ ድማ ብተፈጥሮ ዝገጠሞ ኣካለ ስንክልና እዩ። ቀጺሉ ዝሰዓቦ ተወሳኺ ብድሆ እንተነይሩ፣ ስድራ ቤቱ ገና ብህፃኑ ማለት ወዲ 3 ዓመት እንከሎ ምፍልላዮም እዩ። ምዕባይ ዝቆልዓ ድማ ኣብ እንግድዓ ወላዲኡ ኣቶ መሓመድ ዓሊ ወደቐ። መሓመድ ዓሊ ወዱ ክሳብ ኣብ ዝብጻሕ ዝበጽሓሉ ክናብዮ፣ ምስ ዓበየ ይሕሾ ዶ ይኸውን እናበለ እውን ዓይኒ ዓይኒ ውሉዱ እናጠመተ ኣዕበዮ። እዚ ንወላዲኡ ምስ ዘለዎ ናይ ዓይኒ ጸገም ደሚርካ እዩ። ሽግር ኣብ ርእሲ ሽግር ዘይተፈለያ ገዛ ዝረኣዩ መቕረብ ከም እንደገና ክምርዓው ብዙሕ ግዜ ይነግርዎ ነበሩ። መሓመድ ዓሊ ግና ክሳብ ዝሕጂ እዋን ንልዕሊ 20 ዓመታት ዝኣክል ከይተመርዓወ ንሓደ ውሉዱ ጥራይ ክናብዩ ግዜኡ ኣሕለፎ። እቲ ጾር ኣብ ኣቦኡ ጥራይ ተሪፉ። ኣብ ኣቦኡ ጥራይ ተሪፉ፣ ኣቦኡ ከም ኣደን ኣቦን ኮይኑ ካብ ወዲ ዓመት ኣትሒዙ እዩ ክኣልዮ ጀሚሩ። እታ ህይወት ኣዝያ ከባድ ምዃና ኣቦኡ መሓመድ ዓሊ ይዛረብ። ምኽንያቱ መሓመድ ክተብልዖ፣ ክተስትዮ፣ ክተንቀሳቕሶ፣ ክተሽኖ ኩሉ ከቢድ ህይወት እዩ። ነዚ ሓሊፉ መሓመድ ብሓገዝ መሓመድ ዓሊ ማለት እዩ ንመሓመድ፣ ኣብ ደረጃ ትምህርቲ ብፂሕዎ ድሮ ሎሚ ዋላ እቲ መነባብሮ ከቢድ ምህላው ሕጂ እውን እንደገና እቲ ዝረኣናዮ መንበሪ፣ እቲ ዝረኣናዮ ይትረፍ ስንኩል ክኣትዎ፣ ጥዑይ እውን ክትኣትዎ ኣጸጋሚ ዝኾነ ኣጉዶ ኣዝያ ወሳኝ ዝኾነ እቲ ጸገም መነባብሮ ኣብ ቦትኡ ኮይኑ ግን፣ እንተ ደኣ ኣእምሮ ጥዑይ ከዓ ስንክልና ከም ዘይዕንቅፍ ተማሂርና ኣለና። እቲ ዝገርም እውን ኣቦኡ እውን ሙሉእ ጥዕና ዘይምህላው እዩ። እንደገና ስንክልና ኣብ ልዕሊ ስንክልና ኣቦኡ ናይ ዓይኒ ጸገም ኣለዎ፣ ተዛማዲ ጥዕና የብሉን። ነዚ ኩሉ በዲሆም ግን ክልቲኦም ተሓቋቒፎም፣ ነታ ሽግር ሰጊሮማ። ኣነ እዚ ቆልዓ እዚ ወዲ 3 ዓመት ምስ ኮነ ምስ ኣዲኡ ምስ ተፈላለና ባዕለይ ከም ኣቦን ኣደን ኮይነ የዕብየዮ። ብድሕሪ እዚ ኣብ ደረጃ ትምህርቲ ምስ በጽሐ እውን ባዕለይ ደጋጊፈ እየ ዘብጽሖ ነይረ። ንሱ ቀንዲ ክዕወተሉ ዝኸኣለ ምኽንያት ድማ ምትሕብባር መምሃራኑን መምሕዳርን ካልኦት ኣካላትን ስለ ዘይተፈልየ እዩ። ኣብ ፈለማ መሓመድ ደው ክብል ኣዝዩ ይሽገር ስለ ዝነበረ ብፊሑኽ ፊሑኽ እዩ ዝኸይድ ዝነበረ። ምስ ግዜ ንኸባቢኡ ዝተለማመዶ መሓመድ ብክልተ እግሩ ደው ከብሎ ዝኽእል በትሪ ተጠቂሙ ካብን ናብን ብገዛእ ርእሱ ክጓዓዝ ጀመረ። እታ ዝቕመጡላ ዝነበሩ ኣጉዶ ፈሪሳ ንኽቕመጡላ ስለ ዘሸገረቶም ኣብ ጥቓኣ ካልእ ኣጉዶ ሰርሑ። እዚ ኣጉዶ እውን ብጊድኣ ንመሓመድ ተወሳኺ ጸገም እያ ትፈጥረሉ ዝነበረት። ብማዕጾኣ ድማ ከም ድሌቱ ክሓልፍ ኣዝያ ተጸግሞ። ተጻጊሙ ሕቑኡ ድንን ብምባል እዩ ዝሓልፍ። ኣቦን ወድን ግና ነዚ ከም መባእታዊ ፈተና እዮም ወሲዶም ሓሊፎምዎ። ብሓፈሽኡ መሓመድ ክውለድ እንከሎ ደረጃ ኮፍ ክብል ዘይክእል ደረጃ ስንክልና ከም ዝነበሮ ወላዲኡ ይሕብር ማለት እዩ። በዚ ከይተሓለሉ ብሓደ ክልተ ጽቡቕ ዝገብሩ ሰብ ሰናይ ተግባር ሰባት ብፍላይ ይርጋ ዝበሃል ሓኪም ነቲ ናቱ ጸገም ርእዩ ንመሓመድ ናብ ትምህርቲ ዝኸደሉ መንገዲ ፈጢሩ። ኣብ ትምህርቲ ምስ መጸ ኩሎም መማህራን ዳይሬክተር ዝነበረ እውን መምህር ክፍሉ ከይተረፉ ኣድላይ ዝኾነ ድጋፍ ብምግባር ናይ መባእታ ደረጃ ኣቦኡ ኣልዒልዎ እንዳኸደ ሒዝዎ ኸኣ ይምለስ። ክሳብ ኣብ ደረጃ ኣድጊ ኮፍ ኢሉ ዘይሕዘሉ ኩነታት እዩ ነይሩ። ኮፍ ኢሉ ኣብ ኣድጊ ሰቒልዎስ ክኸይድ ከም ዘይክእል ከም ዝነበረ ወላዲኡ ይምስክር ማለት እዩ። መነባበሮ ገለመለ ማራ ተሸጊርና ኢና ሓቂ ትሓሽ። እሺ። እሱ ኸኣ እሱ ካልእ ሰበይቲ ከይመርዖ ኢሉ ንዓይ ክሳብ ዝዓበየ ደረጃ ዝበጽሕ ኢሉ ሰበይቲ ከማን ኣይተመርዓወን። ሕጂ ክሳብ ሕጂ ማሻላ ሕጂ እዚኣ እንድያ ጻዊተ ዘለኹ፣ ግን እዛ ትምህርቲ እዚኣ እንድያ ጥቓና ዘላ እዚኣ መባእታ ኣብኣ ካብ ቀዳማይ ክፍሊ ክሳብ ሓምሻይ ክፍሊ ኣብኣ ተማሂረ። ኣነ ከማን ትምህርቲ ማሻላ ማራ ንፉዕ ነይረ። ንምንታይ መስለካ? በቲ ናተይ ድሌት ስለ ዝደለኹ ከምታ ዝነበርኩዋ ካብኣ ብኢደይ ክነብር ኢለ ትምህርተይ ቀጺለ። ቀዳማይ ይወጽእ ነይረ። ኣቦኡ መሓመድ ዓሊ፣ መሓመድ ወዱ ዕድሚኡ ንትምህርቲ ምስ ኣኸለ፣ ናብ ቤት ትምህርቲ ብኣድጊ ጽዒኑ ከብጽሖን ክመልሶን ጀመረ። ኣብ 2005 ኣብታ ኣብ ከባቢኦም እትርከብ ቤት ትምህርቲ ናይ መባእታ ደረጃ ትምህርቱ ኣሃዱ ኢሉ ጀመረ። ክቱር ድሌት ናይ ትምህርቲ ስለ ዝነበሮ፣ ትምህርቱ ከምቲ ዝድለ ይከታተል። ክሳብ ሓምሻይ ክፍሊ ቀዳማይ ተርታ እናሓዘ ናይ መባእታ ደረጃ ትምህርቱ ዛዘመ። ኣብ መንጎ ግና ኣእጋሩ ብጽኑዕ ስለ ዝሓመመ፣ ንኽልተ ዓመታት ዝኣክል ካብ ትምህርቲ ኣልገሰ። ድሒሩ ግን ከም እንደገና ናብ ትምህርቲ ተመልሰ። ደሓር ካብኣ ምስ ወዳእኹ ክልተ ዓመት ኣቋሪጸ ሓሚመ። ከመይ ጌርካ ማለት እዩ? እቲ እግረይ ማራ ሓሚሙኒ፣ ሽዑ ክልተ ዓመት ኣቋሪጸ ማለት እዩ። ትምህርቲ ኸኣ ካብ መዓስ ይመስለካ? 2005 ጀሚረ ካብ ቀዳማይ ክሳብ ሓምሻይ ከኣ 2009 በጺሐ። ብድሕሪኡ 2010 ን2011 ከኣ ኣቋሪጸ ሓሚመ። 2012 ከኣ ሻድሻይ ክፍሊ ኣብ ሓጋዝ እታ ማእከል ሰልፊ ስታይል ኣብኣ መምህር እድሪስ ዓብዱ ተቐቢልና ማሻላ ብድሕሪኡ ክሳብ ሕጂ ኣሎ ምሳና። ኣብኣ ተማሂረ ማሻላ ሻድሻይ ካልኣይ ወጺአ። ብድሕሪኡ ናብ ቦርዲን ተስማጥ ኣብኣ ኣስጊሮም ካብ ሻብዓይ ክሳብ 11 ኣብኣ ተማሂረ። ኣብኡ ከማን ከምታ ቀደም ዝነበርኩ ቀዳማይ ቀዳማይ ንወፅእ ቀፂለ ማለት እዩ። ኣብኡ ዝነበሩ መምሃራን ማሻላ ብጣዕሚ ፅቡቅ ገይሮም ይሕግዙ ነይሮም። ዋላ ተምሃሮ ከማን ክዳነይ ገለመለ ንሶም እዮም ዝሓፅቡለይ ዝነበሩ። ብጣዕሚ ዋላ የመስግኖም። ካልእ ዝኾነ ሓገዝ ገለመለ ኣብቲ መነባብሮ ይኹን ዋላ ገዛ ዋላ ናይ ክላስ እንሸሎ ኩሉ መምሃራን ይኹን ዋላ እቲ ዳይሬክተር ኣብኡ ዝነበረ ወልደ ስላሴ ገዱ ነይሩ ቀደም። ድሕሪኡ ከዓ ጂማ ዑስማን ኣሎ ነይሩ። ማሻላ ኩሎም ብጣዕሚ ፅቡቅ ነይሮም ምሳይ። እቲ ማእከላይ ደረጃ ዝመሃረሉ ቤት ትምህርቲ ምስ ዘለዎ ስንክልና ኣብ ግምት ኣእቲኻ ኣዝዩ ስለ ዝረሓቖ፣ ናይ ሻድሻይ ክፍሊ ትምህርቱ ብኽንደይ መስገድል ዛዘሞ። ኣብ ዝቐጸለ ዓመት ግና ብምትሕብባር ዳይሬክተሩን መምሃራኑን ናብ ኣስማጥ ዝርከብ ኣሕዳሪ ዝተባህለ ቤት ትምህርቲ ከይዱ ኣብኡ ኮፍ ኢሉ ክመሃር ዕድመ ኣቕረቡሉ። ነዚ ዕድል ከየባኸነ ብዝግባእ ተጠቕመሉ። ካብ ሻውዓይ ክሳብ 11 ክፍሊ ድማ ኣብዛ ቤት ትምህርቲ ተማሃረ። ኣብዚ እውን ካብ ኣቦይ ከባቢየይ ርሒቐ ከይበለ ቀዳማይ ታርታ ሒዙ ናይ ካልኣይ ደረጃ ትምህርቱ ዛዘመ። መባእታ ምስ ወደአ ዝያዳ ኣነ ዝፈልጦ ንመሓመድ ኣብ ናይ ማእኸላይ ደረጃ ምስ ኮነ፣ ቤት ትምህርቲ ዳዕሮታይ ኣብ ዓዲ ፋካይ ትርከብ ማለት እዩ። እዚኣ ንመባእታ ጥራይ እያ ተገልግል። ልክዕ እዩ፣ ማእኸላይ ደረጃ ክመሃር እንተኾይኑ ንሓጋዝ ክሓልፍ ኣለዎ። ኣብ ቤት ትምህርቲ ኣሰለፍ ኣሳልሕ ተመዝጊቡ ክብድሆ ኣይከኣለን እቲ ስንክልና። ካብ ቤት ትምህርቲ ናብቲ ገዛ ክመላለስ ብምንም ተኣምር ኣይተኻእለን። ይወድቕ፣ ምስ ወደቐ እውን ይህሰ። ተወሳኺ ስንክልና ከየጋጥሞ ብምስጋእ ሓበሬታ ምስ ረኸብና ካብ ቤት ትምህርቱን ካብዞም ኣብዚ ዝነበሩ ኣብ ምምሕዳር ዓዲ ፋካይ ዝነበሩ ገለገለ መማህራን፣ ኣነ መሓመድ ሽዑ እየ ዝፈልጦ። ተኸታቲለ ከኣ ምስ ጨንፈር ትምህርቲ ንኡስ ዞባ ኣስማጥ ብምክትታል ኣብ ቦርዲን ኣስማጥ ትምህርቱ ከም ዝቕጽል ጌርናዮ። በዚ መሰረት ኣብ ቦርዲን ኣስማጥ ኩሎም ኣባላት ሚኒስትሪ ትምህርቲ፣ ናይ ሚኒስትሪ ትምህርቲ ንኡስ ዞባ ኣስማጥ ማለት እዩ፣ ምሕደራ ቤት ትምህርቲ ቦርዲን ዝከኣሎም ሓገዝ እዮም ገይሮምሉ። መሓመድ ብቐረባ ትምህርቱ ክከታተል፣ ክሽንኡ ክጥቀም፣ ሽቓቑ ኩሉ ልክዕ ከም ኣባላት ብምርኣይ ኣብቲ ቤት ትምህርቲ ዘድሊ ክንክን ብምግባር፣ ትምህርቱ ብግቡእ ብብሉጽ ከማን ብደረጃ ብልጫ እንዳወሰደ ካብ ሻድሻይ ክሳብ 11 ትምህርቱ ዛዚሙ። መሓመድ ኣብኡ፣ ብፍላይ ኣብ መገዲ ካብ ሓጋዝ ንኸረን ካብ ከረን ንኣስማጥ ክትጓዓዝ ኣዝዩ ከቢድ ብምንባሩ ኣብ መጓዓዝያ ከይተረፈ ኣድላይ ምድግጋፍ እንዳገበሩሉ፣ ኣድላይ ምድግጋፍ እንዳገበሩሉ ከም ዝመሃር ገይሮሞ ማለት እዩ። መሓመድ 12 ክፍሊ ንኽመሃር፣ ከም ኩሉ ኤርትራዊ ዜጋ ሃገራዊ ግቡኡ ንምፍጻም ንሳዋ ወረደ። ኣብ ሳዋ እውን ኣብ መልቀቒ ፈተና ማትሪክ ተፈቲኑ ናይ ዲፕሎም ነጥቢ ረኸበ። ድሕሪ እዚ ናብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ተጸንበረ። ሳዋ ምስ ወረድኩ ኸዓ እቶም ኣባላት ኣብኡ ዝነበሩ ማሻኣላህ ብጣዕሚ ሓጊዞም፣ ንሶም ከማን ተቐቢሎም ምስቲ ስንክልና ዝነበረኒ ገለ ገለ ተቐቢሎም። ምስ መዛንኡ ጽቡቕ ሌላ ናይ ምፍጣር ከምኡ እውን ሕጉስ ባህሪ ዝውንን መሓመድ ኣብ ዝኸደ ከይዱ ተጸጊሙ ይፈልጥን። ዝኾነ ሰብ ይሕግዞ ከም ዝነበረ እዩ ዝዛረብ። ማዕረቶም ኣካሎም ምሉኣት ኮይኑ ክመሃር ብዙሕ ከም ዘይዓጅቦ ይገልጽ። ሰባት ፍልልያትና ኣብ ብዙሕነትናን ሕብራዊ ባህልታትናን እዩ እምበር ኣካልካ ምጉዳል ከም ፍልልይ ኣይውሰድን ድማ ይብል። በዚ ድማ መሓመድ ናብቲ ቀንዲ መምጽኢኡ ዕላማ ዝኾነ ትምህርቲ ብትኹረት ክሰርሕ ተተሓሓዞ። ንሱ ኣካላዊ ስንክልና ስንክልና ከም ዘይኮነ እዩ ዝዛረብ። ናይ ኣእምሮ ስንክልና እንተዘይሃልዩካ ተማሂርካ በቲ ዘለካ ዓውዲ ኣብ ዝኾነ ክትነጥፍን ግቡእካ ከተበርክትን ከም እትኽእል እዩ ዝኣምን። ትም እንድሕር ኢልካ፣ እንድሕር ኣስቂጥካ፣ እንድሕር ሓፊርካ፣ ኩሉ ሰብ ከመይ ገይሩ ክፈልጠካ? ሽግርካ ከማን ኣይፈልጦን እዩ። ኣነ ስንኩል እየ ገለ መለ ኢልካስ ነብስኻ ባዕልካ እንድሕር ኣውዲቕካ ከመይ ጌርካ ዝለዓለ ደረጃ ክትበጽሕ? ሕጂ ኣብኡ ማሻኣላህ 2 ዓመት ተማሂረ፣ ጽቡቕ ትምህርተይ ወዲኤ። ዓዲ ቀይሕ። ዓዲ ቀይሕ፣ እዎ። ብዲፓርትመንት ባንኪንግ ማናጅመንት ቢዝነስ ብኣ ወዲኤ ማለት እዩ። ከይተሓለለ ኣእምሮ እንተ ደኣ ጥዑይ ኮይኑ፣ እቲ ስንክልና እውን፣ እቲ ስንክልና እዚ ክሕለፍ ምዃኑ ስለ ዝተቐበሉ፣ ወላዲኡ ይኹን ዋላ ንሱ፣ ካብ ግዜ ናብ ግዜ እቲ ስንክልንኡ እውን እንዳተቓለለ፣ ኣብ ኣድጊ ኮፍ ኢሉ ባዕሉ ሒዙ ክኸይድ ከም ዝኽእል ስለ ዝማዕበለ፣ እቲ ኣካላዊ ስንክልንኡ ናብ ትምህርቲ ክመላለስ ክኢሉ። ንሱ ኣብ ዓውዲ ቢዝነስ ብባንኪንግ ማናጅመንት ናይ ዲፕሎማ ትምህርቱ ምስ ዛዘመ፣ ኣብ ገርሰት ተመዲቡ ንዝተወሰነ ኣዋርሕ ሰርሐ። ኣብ ገርሰት ተመዲበ፣ እታ ናይ ሕርሻ ማለት እዩ። ሕርሻ ገርሰት። ኣብኡ ብዙሓት ነይርና ተምሃሮ፣ ማሻኣላህ። ገሌና ኣብ ኣለቡ፣ ገሌና ካብ ከርከበት፣ ገሌና ኣብ ህምቦል ኣብታ ሕርሻ። ክሳብ እቲ ኮሮና ዝሓልፍ ገለ መለ ኣብኡ ጸኒሕና። ካብኡ ወርሒ 4 ወጺና ማለት፣ 5 ወርሒ ልክዕ ምስ ገበርና ኣብታ ናይ ሚኒስትሪ ትምህርቲ ተመዲብና ማለት እዩ። ኣብኡ ምስ ተመደብና ድሓር ብዘዞባኹም ተባሂልና ማለት እዩ። ኣብቲ ዞባና ከዓ ዞባ ዓንሰባ እዮም ከረን። ኣብኡ ምስ መጻና እቲ ፐርሰናል ናትና ያስር ዝበሃል ካልእ ካብቲ ሽሙ ክፍላይ ናይ ሚኒስትሪ ትምህርቲ ኣብኦም ምስ በጻሕና እቲ ናተይ ታሪክ ህይወተይ እቲ ዝሓለፍክዎ ከምዚ ከምዚ ስለ ዝነበርኩ ኩሉ ገሊጸሉ። ከምዚ ከምዚ ነይረ፣ ሕጂ ኸዓ ንስኹም ከዓ ክትሕግዙኒ ተስፋ ይገብር ገለ ምስ በልኩም፣ ኣብዚኣ መባእታ ኣላ፣ ኣብታ ቀደም ካብ ቀዳማይ ክፍሊ ክሳብ ሓምሻይ ኣብኣ ዝምሃር ዝነበርኩ ኣብኣ ኣለኹ ሕጂ። ካብ ገርሰት ናብታ ኣብ ከባቢኡ እትርከብ መባእታ ቤት ትምህርቲ ዳዕሮታይ፣ ማለት ኣብታ ቀለም ምጽሓፍ ዝፈለመላ ቤት ትምህርቱ፣ ነቶም ኢዶም ብርዒ ሒዞም ቀለም ምጽሓፍ ዘየጽርዩ ደቂ ዓዱ ፍልጠት ከመሓላልፈሎም ኣብ ምጽዓር ይርከብ። ተራ ወላዲ ኣብ ትምህርቲ ዓቢ ኣስተዋጽኦ እዩ ዘለዎ። ወላዲኻ እታ ክትከዳን ክትክተላን ዘለካ መንገዲ ከይሰልከየ እንድሕር ኣርእይካ፣ ንስኻ ካብኣ ከየልገስካ ኢኻ ትጽዕር። ወላ ወላዲኻ ከም ናትካ ዕድል ትምህርቲ ኣይርከብ፣ ብርዒ ሒዙ ቀለም ጽሒፉ ኣይኽኣል፣ ግዜኻ ብግቡእ ኣብ ምምቕራሕ ማለት ምጥቃም እንድሕር ኣርኢካ፣ ንስኻ ኣጠቓቕማ ግዜ ክሳብ ዝኸኣልካ ዕዉት ኮይንካ ኣለኻ ይብል። መንእሰይ መሓመድ ከ ካብ ኣቦኡ ዝረኸቦ ሓገዛት ብፍላይ ኣብ ትምህርቲ ከመይ ነይሩ ይኸውን? ኣቦይ ግዱስ ስለ ዝነበረ ማሻላ ንሱ ከማን መራ ይሕግዘኒ ነይሩ። ኣቦይ እንድሕር ትምህርቲ ብኣ ግዱስ ዘይኮነ ከመይ ገይረ ምተምሃርኩ? ግደፍ በዚኣ ትምህርቲ ኣይተዋጻካን እያ፣ ንስኻ ስንኩል ኢኻ፣ ከመይ ጌርካ ክትከይድ ገለመለ ኣይብልን። ትምህርቲ ኣብ ዝለዓለ ደረጃ ክበጽሕ ኢሉ ንሱ ከማን ብወገኑ ይሕግዘኒ ነይሩ። ብጣዕሚ ከመስግኖ ይኽእል። ኣብዚ ዝለዓለ ደረጃ በጺሐ ኣለኹ። ካልእ ከኣ ገነት ሃብተ ትበሃል እታ ሚኒስትሪ ዕዮ። እወ። ካልእ መን ኣሎ? ኣለዉ እቶም ናይ ሚኒስትሪ ዕዮ። ግዱሳት ንዓኻ ተገዲሶም መራ ኣብ ዘብጽሑኻ። ተገዲሶም ኣብዚ ኣብጺሖም ተሎ ናይ ዞባ ወላ ናይ ከረን ወላ ሚኒስትሪ ጥዕና ናይ ናትና ናይ ንኡስ ዞባ ይኹን ወላ ናይ ዞባ። መሓመድ ኣብ መበቆል ዓዱ ኮይኑ ክምህር እንከሎ፣ በዚ ዘለዎ ስንክልና ተማሂርካ ኣብ ዝለዓለ ደረጃ ክብጻሕ ከም ዝከኣል ንተምሃሮ እዛ ገጠር ዓቢ መልእኽቲ እዩ። ኣብ ትምህርቲ ዘለዎም ተገዳስነት ኣዕዚዞም፣ ንነብሶም ካብ ጽግዕተኛ ናጻ ንምዃን ክጽዕሩ ይሕግዝ። በቲ ካልእ ሸነኽ እውን ምዕቡል ኣተሓሳስባ ዘለዎ ወለዶ ኣብ ምህናጽ ዓቢ ተራ ኣለዎ። ብሓፈሽኡ መሓመድ ትምህርቲ ምስ ወደአ ኣብ ዓዲ ቀይሕ ኣብ ሚኒስትሪ ትምህርቲ ተመዲቡ። ሚኒስትሪ ትምህርቲ ከኣ ኩነታቱ ሪኦም ንዞባ ዓንሰባ መዲቦሞ። ዞባ ዓንሰባ ከኣ ምስኦም ብምርድዳእ ኣብታ መበቆል ዓዱ ምምሕዳር ዓዲ ፋካይ እዛ ዘዕበየቶ ዓዲ፣ ዘምሃረቶ ዓዲ ኣብነት ክኸውን፣ ንኻልኦት ኣብነት ክኸውን ብምባል ተረዳዲእና ከኣ ኣብዛ ምምሕዳር ዓዲ ፋካይ ኣብ ቤት ትምህርቲ ዳዕሮታይ ከም መምህር ኮይኑ ተመዲቡ ኣሎ። ምኽንያቱ እቲ ህዝቢ እውን ካብ መሓመድ ክመሃር ኣለዎ። ኣዝዩ ርሑቕ ከባቢ እዩ፣ ናይ ትምህርቲ ዕድል እውን ከምቲ ዝድለ ዘይተጠቐመሉ ኣካል ሕብረተሰብ ብምዃኑ፣ ይትረፍ ስንኩል ጥዑይ እውን ክመሃር ዘየተባብዕ ኩነታት ሓሓሊፉ ስለ ዝረአ፣ ኣብነት ንክኸውን ብምባል ንመሓመድ ኣብ ከባቢ ዓዲ ፋካይ ከም ሞዴል መምህር ኣብኡ ተቐሚጡ ስርሑ የሰላስል ኣሎ። ድሕሪ ኣብዚ ተመዲበ ወርሒ 4 ይርከብ ኣብዚ መፅየ ክሳብ ሕጂ ከማን ኣብዚ ኣለኹ። ማሻላ እንሻላ ተስፋ ይገብር ኣብቲ ዝለዓለ ደረጃ ክበፅሕ። ሕጂ ኣብዚ ዓዲ ዘለዉ ከማን ብወገነይ ከማን ክሕግዞም እየ፣ ክርእዮም እየ። ኣነ ከምዚ ከምዚ ነይረ እየ፣ ከምዚ ከምዚ እንዳበልኩ እቲ ዝለዓለ ደረጃ በፂሐ፣ ንስኹም ከማን እዚ ክትመሃሩ ኢልኩም ተስፋ ይገብር እናበልኩ ክሳይ ከብሎም እየ፣ ክሕግዞም እየ ግድን።